ኤርትራውያን ማሕበረኮማት ኣብ ሱዳን ስድራ ስዋኣት ንምንባይ ዝጀመርዎ ተበግሶ ብዝለዓለ ከም ዝቕጽልዎ ንምጥዋር ስድራ ሰማእታት ዝምልከት ኣብ ዝገበርዎ ኣኺባ ኣረጋጊጾም ብመሰረት ካብ ኤምባሲ ኤርትራ ኣብ ሱዳን ዝበጽሐና ሓበሬታ ማሕበረኮም ፖርት ሱዳን 9 ስድራ ቤታት ማሕበረኮም ከሰላ 3 ስድራ ቤታት ማሕበረኮም ገዳርፍ ድማ 2 ስድራ ቤታት ን2 ዓመት ንምንባይ ብዝወሰንዎ ብጠቕላላ ኣብ ምንባይ 14 ስድራ ስዋኣት ዝውዕል $10,220 ኣሜሪካ ኣብ ማዕከን ሕድሪ ሰማእታት ኣታውጊሮም ኣብ ስዱን ዝርከቡ ኤርትራውያን ማሕበረኮማት ኣባላት ጉጅለታት ግደፍን ሃማደእን ኣብ 2013 ብጠቕላላ 24 ስድራ ቤታት ከም ዝጠወሩ ይፍለጥ እዚ ከምዚ ኢሉ እንከሎ ኣብ ሲንሲናቲ ሕብራት መንግስታት ኣሜሪካ ዝነብሩ ዜጋታት ምእላይ ስድራ ቤት ስዋኣት ሓላፍነት ነፍሲ ወከፍ ዜጋ እዩ ብምባል ማዕከን ሕድሪ ሰማእታት ንምስሳን ክገብርዎ ዝጸንሑ ንጥፈታት ንምሕያል ዝተፈላለየ መደባት ብምክያድ ገንዘብ ይእክቡ ከም ዘለው ካብቲ ቦታ ዝበጽሐና ሓበሬታ ኣመልኪቱ